ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ክቡራትን ክቡራንን ከመይ ተምስዩ? ሎሚ ረቡዕ 9 ሕዳር ምሸት ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ዘለኹ ልዋም ተኽለ። ፈለማ ኣርእስተ ዜና። ኣብ ንኡስ ዞባ ባጽዕ ሽማግለታት ኮም ዝሰረቱ መደባት ተሃድሶን ልምዓትን ቆይመን። ኣብ ሆስፒታል ኦሮታ ኣገልግሎት ክፍሊ ጽዑቕ ክትትል ነጽላታት ንምምዕባል ዝምስገን ስራሕ ይሰላሰል ኣሎ። ኣብ መሰልጠኒ ማእከል ሓይልታት ፖሊስን ጸጥታን ደቀምሓረ ብምሕደራ ዝሰልጠኑ ኣባላት ፖሊስ ተመሪቖም። መንግስቲ ኡጋንዳ መልከፍቲ ኢቦላ ንምቁጽጻር ንናይ ዓመተ ትምህርቲ ግዜ ብክልተ ሳምንታት ኣሕጺርዎ። ኣብ ግሪክ ተኸሲቱ ንዘሎ መጠን ዝቕባበ ዝዳረግ ወሰኽ ደሞዝ ክግበር ዝጽውዕ ስራሕ ናይ ምቁራጽ ኣድማ ተኻይዱ። ህንዲ ካብ ሩስያ እትገብሮ ሸመተ ነዳዲ ከም እትቕጽሎ ኣፍሊጣ። ናብ ዝርዝሩ ክንሰግር፣ ኣብ ንኡስ ዞባ ባጽዕ ማሕበራዊ ጸገማት ዜጋታት በብደረጅኡ ንምቅላልን ንምፍታሕን ዝነጥፋ ሽማግለታት ኮም ዝሰረቱ መደባት ተሃድሶን ልምዓትን ቆይመን። እተን ብደረጃ ምምሕዳር ከባብን ዓድን ብሓድሽ ኣወዳድባ ዳግም ዝቖማ ሽማግለታት ብ8 ሕዳር ኣብ ዝተኻየደ ርክብ እየን ንስራሕ ተበጊሰን። እቲ መደብ ምስ መሻርኽቲ ተወሃሂድካ ናይ ተሃድሶ ጎስጓሳት ብምክያድን ጽጹይ መጽናዕቲ ብምግባርን መነባብሮ ጽጉማት ወገናት ንምምሕያሽ ዝዓለመ እዩ። ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ሓሰን ዓሊ፣ ቆይመን ዘለዋ ሽማግለታት ኮም ዝሰረቱ መደባት ተሃድሶን ልምዓትን መቐጸልታ ናይቲ ኣቐዲሙ ብሰራሕተኛታት ኮማዊ ተሃድሶ ክሰላሰል ዝጸንሐ መደባት ከም ዝኾና ብምጥቃስ፣ ኣብ ኮም ዝተሰረተ ምፍታሕ ማሕበራዊ ሽግራት ምስ ልምድን ባህልን ዝሳነ ስለ ዝኾነ፣ እተን ሽማግለታት ውሽጣዊ ዓቕመን ተጠቒመን ብንጥፈት ክሳተፋ ተላብዩ። እቲ ኣብ 2019 ዝተኣታተወ መደብ፣ ብዘይካ ኣብ ንኡስ ዞባ ሽዕብ፣ ኣብ መላእ እቲ ዞባ ክስርሓሉ ተጀሚሩ ከም ዘሎ ዝሓበረ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዑስማን፣ ኮማት ኣብ ከከባቢኦም ዝርከቡ ጽጉማት ወገናት ብውልቅን ብጉጅለን ንምሕጋዝ ጎስጓሳት ይካየድ ከም ዘሎን ውጽኢቱ ዘተባብዕ ምዃኑን ብምሕባር፣ ትግባረ እቲ መደብ ንምዕዋት ኣበርክቶ መላእ ሕብረተሰብ ኣገዳሲ ከም ዝኾነ ገሊጹ። ተሳተፍቲ ኣብ ዝወጸ ሓድሽ መምርሕን መወከሲ ስራሕን ድሕሪ ዘካየድዎ ዘተ፣ ንምዕዋቱ ብትግሃት ከም ዝሰርሑ ኣረጋጊጾም። ሓላፊ ማሕበራዊ ኣገልግሎት ንኡስ ዞባ ባጽዕ ኣቶ መሓመድ ዓሊ ሳልሕ ኣብ መወዳእታ፣ እቲ መደብ ሱታፌ ናይ ኩሎም ኣካላት ብዘረጋግጽ፣ ብኣገባብን ብሓላፍነትን ከስርሕ ብዘኽእል ኣወዳድባ ንኽትግበር ሓያል ስራሕ ይጽበዮም ከም ዘሎ ኣገንዚቡ። ሚኒስትሪ ጥዕና ብዘካየዶ ጻዕሪ፣ ካብ 2003 ብቑዕ ትሕተ ቅርጽን ዘመናዊ መሳርሒታትን ዝተዋደደሉ ክፍሊ ጽዑቕ ክትትል ናጽላታት ኣብ ሃገራዊ መወከሲ ሆስፒታል ኦሮታ ደኲኑ። እዚ ክፍሊ እዚ ኣብዚ እዋን እዚ ዝምስገን ኣገልግሎት ይህብ ከም ዘሎ እዩ ዝግለጽ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ክፍሊ ጽዑቕ ክትትል ናጽላታት ዝተዋደደ ዘመናዊ መሳርሒታትን ኣገልግሎታትን ኣብ ምዕባል ዝሰላሰል ንጥፈታት ዓቢ ኣስተዋጽኦ ይገብር ኣሎ። ሓላፊት ክፍሊ ዶክተር ዘሚካኤል ዑቕበ፣ እቲ ፈለማ ኣብ ትሕቲ ክፍሊ መወልዳን ሆስፒታል ኦሮታ ኣብ ጽብብ ዝበለ ቦታ ዝተጀመረ ስራሕ፣ ሚኒስትሪ ጥዕና ምስ መሻርኽቲ ተወሃሂዱ ብዘካየዶ ጻዕሪ፣ ካብ 2003 ብቑዕ ትሕተ ቅርጽን ዘመናዊ መሳርሒታትን ስለ ዘዋደደሉ፣ ነፍሱ ክኢሉ ዝምስገን ኣገልግሎት ይህብ ከም ዘሎ ገሊጹ። ኣብቲ ክፍሊ ትሑት ሚዛን ዝተወልዱ ናጽላታት፣ ኣብ ግዜ ሕርሲ ሕጽረት ትንፋስ ዘጋጠሞም ዕሸላት፣ ተኸንሺቦም ብዙሕ ደም ዝፈሰሶም ተባዕትዮ ህጻናት፣ ከምኡውን ናይ ምጥባው ጸገማት ካብ ዘጋጠመን ኣዴታት ዝተወልዱ ህጻናት ከም ዝዕቀቡ ዝሓበረ ዶክተር ዘሚካኤል፣ ካብ 750 ክሳብ 800 ግራም ዝውለዱ ናጽላታት፣ ሚዛኖም ክሳብ 1.6 ኪሎ ግራም ዝበጽሕ ጽዑቕ ክትትልን ናብዮትን ከም ዝግበረሎም ኣረዲኡ። ካብቶም ዝውለዱ በጺሕ ኣለዉ ናብዚ ዝመጹና፣ ከምቲ ዝበልኩኻ ናይ ኦክሲጂን ናይ ገለ ገለ ጸገም ዘለዎም ኣብዚ ይኣትዉ። ቅድመ በጺሕ ዳርጋ ኩሎም ኣብዚኦም ዝኣትዉ። ኣብ ገዛ ሰኣን ግቡእ ክንክን ሓሚሞም ከኣ ዝመጹና ኣለዉ። ትሕቲ 1.5 ኪሎ ናይ ግድን እዮም ኣብዚ ክኣትዉ፣ ክንክን የድልዮም። ምኽንያቱ ቀዳማይ ዛሕሊ ኣይጻወሩን እዮም። ካልኣይ ናይ ምጥባብ ዓቕሞም ታሕቲ ስለ ዝኾነ፣ ካብ 1.2፣ ካብ 1.5 ንታሕቲ ዘለዎ ናጽላን ወይ ከኣ ዕድሚኡ ካብ 32 ሰሙን ንታሕቲ እንድሕር ኮይኑ፣ እዚ ቆልዓ እዚ ጠቢቡ ክውሕጥ ኣይክእልን። እዚኦም ናይ ግድን ብቱቦ እናገበርካ፣ ገለ እናገበርካ ከተሰስኖም ኣለካ መጀመርያ። ደሓር ኣብ 34፣ 36 ሰሙን ምስ ከብሉ፣ ድሕሪ ክልተ ሰለስተ ሰሙን ሽዑ ክጠብቡ ይጅምሩ። ነፍሲ ወከፍ ዓራት ናጽላ ዘድሊ መሳርሒታትን ቀረብን ከም ዘለዋ ጠቒሱ ድማ፣ ኣብቲ ክፍሊ ንዝተመደቡ ኣባላት ኣብ ስርሖም ዝሕግዞም ተወሳኺ ትምህርትን ስልጠናን ከም ዝወሃቦም ኣፍሊጡ። ዶክተር ዘሚካኤል ኣብ መወዳእታ፣ ኣብቲ ክፍሊ ብዘይካቲ ንናጽላታት ዝግበር ጽዑቕ ክትትል፣ ክሳብ 1 ዓመትን ፈረቓን ዝዕድሚኦም ሕማም ሽኮርያን ኣእምሮኣውን ኣካላውን ስንክልናን ንዘለዎም፣ ከምኡውን ሕጽረት ምስትንፋስ ንዘጋጠሞም ኣገልግሎት ከም ዝወሃብ ብምሕባር፣ ወለዲ ኣብ ደቆም ዝኽሰት ጥዕናዊ ጸገማት ብኣጋ ኣብ ምልላይ ትኩራት ክኾኑ ተላብዩ። እቶም ዝሰንከሉ፣ ናይ ኣእምሮ ጸገም ክህልዎም ዝኽእሉ ንብሎም ኣብቲ ንከታተሎም። እቲ ናይ ዘረባን ገለን ቀስ ኢሉ እንድዩ ዝመጽእ፣ ናይ ምስትውዓል፣ ናይ ክሳይ ምግባር ኣብ ቀጻሊ እናተኸታተልካ እሱ ክሳይ። ግን ኣብ ውሽጢ 1 ዓመት ኩሉ እቲ ንጥፈታት ናይ ሓንጎል ኣንፈት ህበካ። ጽቡቕ እንድሕር ይኸይድ ኣሎ፣ ጽቡቕ ቅጽል። ድሕር ማህሰይቲ ኣለዉ፣ ኣካላዊ ማህሰይቲ፣ ንኣብነት መልመስቲ ናይ እግሪ ድዩ፣ ናይ ኢድ ድዩ፣ ናይ ክሳድ ዘይምቁጽጻር ድዩ፣ ገለመለ እዚታት እንድሕር ኣሎ፣ ኣብቲ ፊዚዮተራፒ ኣብኡ ንሰዶም። ኣብ ክፍሊ ጽዑቕ ክትትል ናጽላታት ን26 ዓመታት ዝሰርሐት ርእሰ ነርስ ኤልሳ ዘሞ ብወገና፣ ኣቐዲሙ ዝነበሮም ሕጽረት መሳርሒታት ኣብ ንጥፈታቶም ኣሉታዊ ጽልዋ ከም ዝነበሮ ጠቒሳ፣ ኣብዚ እዋን እዚ ግን ዘድሊ መሳርሒታትን ኣገልግሎታትን ተዋዲዱ ዝምስገን ኣገልግሎት ይወሃብ ከም ዘሎ ኣብሪሃ። በብዓይነቱ ሕማማት ሒዞም ስለ ዝመጹ፣ እቶም ኣጸቢቖም ደቀቕቲ ብሙቐትን ብዘሎ መድሃኒትን ይወሃቡ። ሙቐት ይወሃቦም፣ ነርሲንግ ኬር ዝበሃል ኣተኣላልያ ግቡእ ይእለዩ። ካልኦት እውን ካብ ገዛ መጺኦም፣ ጸሚኦም፣ ሰኣን ጥባጣቧ ደሪቖም፣ ምስ ረኽስታት፣ ምስ ሰዓል ብዙሕ ዝመጹ ከኣ ኣብዛ ሓንቲ ክፍሊ ንሕክሞም። ብግቡእ ከኣ ተሓኪሞም ይወጹ። ካልኦት ከኣ ክውለዱ ከለዉ ተጻዒረን ሽግር ዘጋጠሞም እቶም ቆልዑ ከኣ ኣብዚ ትንፋስ ሕጽረት ዘለዎም ኦክስጅን ኣለና፣ ኩሉ ኣሎ፣ ብኸምኡ ተሓኪሞም ይወጹ። ኣብ መሰልጠኒ ማእከል ሓይልታት ፖሊስን ጸጥታን ደቀምሓረ ብምሕደራ ዝሰልጠኑ ኣብ ጽፍሒ ሓላፍነት ዝርከቡ 38 ኣባላት ፖሊስ ብ8 ሕዳር ተመሪቖም። እቲ ካብ 4 ጥቅምቲ ክሳብ 7 ሕዳር ዝተዋህበ ስልጠና ኣብ ምሕደራ፣ ሕጊ፣ ህዝባዊ ርክባት፣ ከምኡውን ምድላውን ኣቀራርባን ጸብጻብ ዘተኮረ ምንባሩ ቤት ጽሕፈት ህዝባዊ ርክባት ፖሊስ ኤርትራ ሓቢሩ። ኣብቲ ናይ ምምራቕ ስነ ስርዓት ኣብ ማእከል ስልጠና ሓይልታት ፖሊስን ጸጥታን ሓላፊ ጨንፈር ሞያ ፖሊስን ትምህርትን ሜጀር ወልደገብርኤል ዓንደገርግስ፣ ስራሕ ምሕደራ፣ ጥበብ፣ ክእለትን ትዕግስትን ምስትውዓልን ዝሓትት ዓውዲ ብምዃኑ፣ ንዝቐሰምዎ ትምህርቲ ምስ ዘለብዎ ተመክሮ ኣወሃሂዶም ኣብ ባይታ ብዝግባእ ከም ዝሰርሕሉ ዘለዎ ጽኑዕ እምነት ገሊጹ። ሰልጠንቲ ብወገኖም፣ ንኣገዳስነት ስልጠና ኣብ ስራሕ ብምጥቃስ፣ ኣሰልጠንቲ ንዘርኣይዎ ተገዳስነት ሞጊሶም። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዝሃቦ መዛዘሚ ቃል፣ ሰልጠንቲ ዘጥረይዎ ተመክሮን ዝቐሰምዎ ስልጠናን ብቐጻሊ ንባብን ስራሕን ከማዕብሉ ኣዘኻኺሩ። ኣብ ጊንዳዕ ኣብ ልምዓታዊ መደባት ዘተኮረ ርክብ ብ2 ሕዳር ተኻይዱ። ኣብቲ ወከልቲ ህዝቢ፣ ኣባላት ባይቶን ኣመሓደርቲ ከባብን ዝተሳተፍዎ ኣኼባ፣ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ፣ ሓያልን ንቑሕን ውዳበ መሰረት ዓወት ከም ዝኾነ ብምጥቃስ፣ ተሳትፎ ህዝቢ ኣብ ንጥፈታት ምዕቃብ ማይን ሓመድን፣ ከምኡውን ምሕጋዝን ምሕብሓብን ስድራ ስዉኣት ክዓዝዝ ኣዘኻኺሩ። ንትግባረ ሓምላይ ወፍሪ ልምዓት ብዝምልከት ድማ፣ ኣብ 2021 ዝተተኽለ ኣግራብ ኣብ ዝሓሸ ደረጃ ከም ዝርከብን ምክትታል ህዝቢ ወሳኒ ከም ዝኾነን ብምጥቃስ፣ ኣበርክቶ ኮም ክብ ንምባል ተሳትፎ ኣመሓደርቲ ምምሕዳራት ከባቢ ክሕይል ጸዊዑ። ኣብ መወዳእታ ኣቶ ዑመር፣ መነባብሮ ህዝቢ ንምምሕያሽ ዝሰላሰል ኩሉ መዳያዊ ንጥፈታት ብሓያል ውዳበን ተሳትፎን ክቕጽል ብምዝኽኻር፣ ተርእዮ ብርሰት ኣግራብ መግትኢ ክግበረሉ ኣተሓሳሲቡ። ዜና መስዋእቲ። ኣመሓዳሪ ዞባ ደቡብ ዝነበረ ገዲም ተጋዳላይ ኤፍሬም ገብረክርስቶስ ቦኽረጽዮን ብዘጋጠሞ ሃንደበታዊ ሕማም ትማሊ 8 ሕዳር ኣብ መበል 72 ዓመት ዕድሚኡ ተሰዊኡ። ካብ 1972 ክሳብ 1975 ኣብ ኢትዮጵያ ኣባል ውዳበ ጥሒሻ ኮይኑ ክነጥፍ ድሕሪ ምጽናሕ፣ ኣብ ወርሒ መጋቢት 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኤፍሬም፣ ቅድሚ ናጽነት ኣብ ተዋጋኢ ሰራዊትን ክፍሊ ህዝባዊ ምምሕዳርን ብዝተፈላለየ ጽፍሕታት ሓላፍነት ተቓሊሱ። ድሕሪ ናጽነት ድማ ኣብ ሚኒስትሪ ዞባዊ ምምሕዳራት ተመዲቡ፣ ኣመሓዳሪ ንኡስ ኣውራጃ፣ ምኽትል ኣመሓዳሪ ኣውራጃ፣ ዋና ኣካያዲ ስራሕ ዞባን ኣመሓዳሪ ዞባን ብምዃን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ኤፍሬም ገብረክርስቶስ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ኣብ ቀጻሊ ክሕበር እዩ። ሚኒስትሪ ዞባዊ ምምሕዳራት ብመስዋእቲ ገዲምን ውፉይን ኣባሉ ተጋዳላይ ኤፍሬም ገብረክርስቶስ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝስዕብ ኣህጉራዊ ዜናታት እዩ። ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ መንግስቲ ኡጋንዳ መልከፍቲ ቀዛፊ ሕማም ኢቦላ ንምቁጽጻር ንናይ ዓመተ ትምህርቲ ናይ ግዜ መቓን ብኽልተ ሳምንታት ብምሕጻር ናይ መዋእለ ህጻናት መባእታን ካልኣይን ደረጃ ኣብያተ ትምህርቲ ካብ 25 ሕዳር ክዕጾ ወሲኑ። መንግስቲ ኡጋንዳ ነዚ ስጉምቲ እዚ ዝወስድ ዘሎ ብዝተኻየደ መርመራታት ሸሞንተ ንሞት ዝተቓልዑ ቆልዑ ዝርከብዎም 23 ተወሰኽቲ ሰባት በቲ ቫይረስ ከም እተለኽፉ ድሕሪ ምርግጋጹ እዩ። ሚኒስተር ትምህርቲ ኡጋንዳ ጃኔት ሙሴቬኒ ኣብ ዝሃበቶ መግለጺ፣ ኣብ ክፍልታት ዘሎ ጻዕቂ ተምሃሮ ነቲ ቀዛፊ ሕማም ንምትሕልላፍ ርሒብ ባይታ ፈጢሩ ብምህላዉ፣ ንምቑጻዩን ኣብ ትሕቲ ቁጽጽር ንምውዓሉን እቲ ስጉምቲ ከም እተወስደ ኣረዲኣ። መንግስቲ ኡጋንዳ ብዘይካዚ፣ ኣብተን ተርእዮ ናይዚ ቫይረስ ዝተመዝገበለን ኣውራጃታት ሙቤንዴን ካሳንዳን ወሲንዎ ንዝጸንሐ ተረርቲ ናይ ምንቅስቓስ እገዳታት ንዘይተወሰነ እዋን ኣናዊሕዎ ኣሎ። መልከፍቲ ኢቦላ ኣብ ዝሓለፈ 20 መስከረም ኣብ ኣውራጃ ሙቤንዳ ካብ ዝኽሰት 135 ሰባት ከም እተለኽፉ፣ 53 ካብኣቶም ድማ ከም ዝሞቱ ጸብጻባት ጥዕና ኡጋንዳ የነጽሩ። ሰራሕተኛታት ህዝባዊ ኣገልግሎት ግሪኽ ተኸሲቱ ንዘሎ ልዑል መጠን ዝቕባበ ዝዳረግ ወሰኽ ደሞዝ ክግበርን ቀረባት ማሕበራዊ ኣገልግሎት ክመሓየሹን ዝጽውዕ ስራሕ ናይ ምቁራጽ ኣድማ ሎሚ 9 ሕዳር ክካየድ ውዒሉ። ብሰንኪ እቲ ኣድማ፣ ኣገልግሎታት መጓዓዝያ ምድሪ፣ ባሕርን ኣየርን ብምስንኻሉ፣ ዕለታዊ ንጥፈታት እታ ሃገር ብኸቢድ ከም እተጸልወ ተሓቢሩ። ነዚ ዓበይቲ ማሕበራት ሰራሕተኛታት ዝጸውዕዎ ኣድማ፣ ልዕሊ 2.5 ሚልዮን ሰራሕተኛታት ከም እተጸንበርዎ ተሓቢሩ። ለበዳ ኮቪድ-19 ንምቁጽጻር ጸኒዑ ዝነበረ ስጉምትታት ምስ ምልዓሉ፣ ጽላት ቱሪዝም ግሪኽ ክበራበር ከም ዝጀመረ እኳ ክጋዋሕ እንተጸንሐ፣ መጠን ዝቕባበ ግን ናብ 12 ሚእታዊት ክብ ከም ዝበለ፣ እዚ ድማ ኣብ ዝሓለፈ 30 ዓመታት ካብ ዝተመዝገበ እቲ ዝለዓለ ምዃኑ ይግለጽ ኣሎ። መንግስቲ ግሪኽ ተኸሲቱ ዘሎ ናህሪ ዋጋ ነዳዲ ንምቁጽጻር፣ ካብ መስከረም 2021 ልዕሊ 9 ቢልዮን ዶላር ድጎማ ኣብ ቀረብ ነዳዲ ከም ዝገበረ እዩ ዝሕበር። ኣብ ሃገራት ዞባ ዩሮ ናህሪ ዋጋታት ዘንቀሎ ልዑል መጠን ዝቕባበ መፍትሒ ክናደየሉ ዝጽውዕ ሰላማዊ ሰልፍታት እናሓየለ ይመጽእ ከም ዘሎ እዩ ዝግለጽ። ቀንዲ ጠንቂ ናይቲ ናህሪ ዋጋታትን ዝቕባበን፣ ሃገራት ኤውሮጳ ብግዳይ ዩክሬን ኣመሳሚሰን ኣብ ልዕሊ ሩስያ ዘጽንዕኦ እገዳታት ምዃኑ እዩ ዝሕበር። ህንዲ፣ ሃገራት ምዕራብ ብጉዳይ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዝወሰንኦ እገዳት ብዘየገድስ፣ ዘርብሓ ክሳብ ዝኾነ፣ ካብ ሩስያ እትገብሮ ሸመተ ነዳዲ ከም እትቕጽሎ ሚኒስተር ጉዳያት ወጻኢ ሱብራህማንያም ጃይሻንካር ኣፍሊጡ። ሚኒስተር ጃይሻንካር ነዚ ዝሓበረ፣ ትማሊ 8 ሕዳር ኣብ ከተማ ሞስኮ ምስ ሩስያዊ መዘንኡ ሰርጌይ ላቭሮቭ ኣብ ዝገበሮ ርክብ እዩ። ሚኒስተር ጃይሻንካር፣ እቲ ብላዕለዎት ሰብ መዚ ጽላታት ሕርሻ፣ ነዳድን ባህርያዊ ጋዝን፣ ወደባትን መጓዓዝያ ባሕርን፣ ፋይናንስ፣ ኬሚካላትን ድኹዕን ተሰንዩ ዘካይዶ ዘሎ ዑደት፣ ንኣገዳስነት ምምዕባል ዝምድናታት ክልቲኤን ሃገራት ዘጉልሕ ምዃኑ ገሊጹ። ሃገራት ምዕራብ ኣብ ልዕሊ እታው ነዳዲ ሩስያ ድሕሪ ዘጽንዖ እገዳታት፣ ህንዲ ንቻይና ተኸቲላ ዝዓበየት ሸማቲት ነዳዲ ሩስያ ኮይና ከም ዘላ እዩ ዝግለጽ። እንተኾነ ግን ኣሜሪካ እትርከበን ምስ ህንዲ ጥቡቕ ዝምድና ዘለወን ሃገራት ምዕራብ ነቲ ኣብ ልዕሊ ሩስያ ዘጽንዖ እገዳታት ንምድጋፍ ህንዲ ሸመተኣ ከተቋርጽ እየን ጸቕጢ ክገብራላ ጸኒሐን። ከም ኣካልቲ ዝግበር ጸቕጢ፣ ጸሓፊት ሃገራዊ ግምጃ ኣሜሪካ ጃነት የለን ዝመጽእ ሰሙን ኣብ ኒው ደልሂ ዑደት ከም እትፍጽም እዩ ዝጋዋሕ ዘሎ። ብዘይካዚ፣ ሩስያን ህንድን ዘመናዊ ወታደራዊ መሳርሒታት ብሓባር ከማዕብላን ከፍርያን ወጢነን ይሰርሓ ከም ዘለዋ እዩ ሚኒስተር ጉዳያት ወጻኢ ህንዲ ሓቢሩ። ኣብ ዝሓለፈ ዓመት፣ ክልቲኤን ሃገራት ብሓባር ዘመናዊ ካላሽንኮቭ ንምፍራይ ዘኽእል ናይ 677 ሚልዮን ዶላር ስምምዕ ምኽታመን ይዝከር። ህንዲ ንመብዛሕትኡ ወታደራዊ ጠለባታ ካብ ሩስያ ከም እትሽምት ዝሕብሩ ጸብጻባት፣ ካብ 2011 ክሳብ 2021 ናይ ልዕሊ 20 ቢልዮን ዕድጊ ከም ዝፈጸመት የነጽሩ። ክልቲኤን ሃገራት ብዘይካዚ ኣብ ጽላታት ኒውክለሳዊ ጸዓትን ጠፈራዊ ምርምርን ዘለወን ዝምድናታት ንምድልዳል ድሌት ከም ዘለወን ሚኒስትሪ ጉዳያት ወጻኢ ሩስያ ሰርጌይ ላቭሮቭ ሓቢሩ ኣሎ። ቻይና ብውሽጣዊ ዓቕማ ዘማዕበለቶ ልዕሊ ፍጥነት ድምጺ ዝጓዓዝ ጸረ ዓበይቲ መራኽብ ኲናት ባላስቲካዊ ሚሳይል ንምርኢት ኣቕሪባ። እዚ ሓድሽ ኣጽዋር ኣብቲ ብ8 ሕዳር ዝተኸፍተ ኣህጉራዊ ምርኢት ነፈርቲ ቻይና እዩ ቀሪቡ ዘሎ። ሓይልታት ምክልኻል ቻይና እቲ ዘመናዊ ኣጽዋር ኣብ ዝሓለፈ ሚያዝያ ዕዉት ፈተነ ከም እተኻየደሉ ኣፍሊጡ። እቲ ሚሳይል ልዕሊ 2000 ኪሎ ሜተር ርሒቑ ንዘሎ ዕላማ ብንጹር ናይ ምውቃዕ ብቕዓት ከም ዘለዎ እዩ ዝሕበር። ፕሬዚደንት ቻይና ሺ ጂንፒንግ ኣብዚ ዓለምና ኣብ ዝሓለፈ ሓደ ዘመን ዘይተኸስተ ለውጢ ትዕዘበሉ ዘላ እዋን፣ ሰራዊት ሃገሩ ዘለዎ ዓቕሚ ብምድልዳል ሃገራዊ ሉዓላውነት፣ ጸጥታን ምዕባለን ንምርግጋጽ ድሉው ክኸውን ምእዛዙ ዝዝከር እዩ። ሎሚ 9 ሕዳር ኣብ ኔፓል ዝተኸስተ 6.6 ሬክተር ሓደጋ ምንቅጥቃጥ ምድሪ ኣብ ሰብን ንብረትን ጉድኣት ኣውሪዱ። በቲ ኣብ ምዕራባዊ ሸነኽ እታ ሃገር ዘጋጠመን 400 ኪሎ ሜተር ርሒቓ ኣብ እትርከብ ከተማ ኒው ደልሂ ናይ ህንዲ ዝተሰብዐን ተፈጥሮኣዊ ሓደጋ ኣርባዕተ ህጻናት ዝርከብዎም ብውሕዱ ሽዱሽተ ሰባት ክሞቱ ከለዉ ሓያሎ ካልኦት ደሃዮም ጠፊኡ ብምህላዉ ቁጽሪ ግዳያት ከይዛይድ ከም ዘስግእ ተሓቢሩ። ኣብ ኣባይትን ካልእ ትሕተ ቅርጽን ዕንወት ከም ዝወረደ ዝጠቐሱ ጸብጻባት፣ ንህይወቶም ዝሰግኡ ነበርቲ ኣብ ጎደናታት ክወጹ ከም እተገደዱ ገሊጾም። ሰብ መዚ ሲቪላዊ ድሕነት ኔፓል ድሕረ ምንቅጥቃጣት ክስዕብ ከም ዝኽእል ብምእማት፣ ዜጋታት ጥንቃቐ ክገብሩ ጸዊዖም ኣለዉ። ብበረኽቲ ኣኽራናት እትልለ ኔፓል፣ ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ትርከብ። ኒኮል ብዝብል ስያመ ዝተዋህቦ ህቦብላዊ ማዕበል ሓያሊ ብምድላብ ኣብ ወሰናስን ደሴታዊት ሃገር ባሃማስን ሕቡራት መንግስታት ኣሜሪካን ዕንወት ከየውርድ ተሰጊኡ። ብመሰረት ኣሃዱታት ምክትታል ሜትሮሎጂ ኣሜሪካ፣ ማዕበል ኒኮል ኣብ ሰዓት ብ80 ኪሎ ሜተር ብዝሕንበብ ህቦብላ ተደፊኡ ናብ ሰሜናዊ ምዕራብ ባሃማስን ምስ ኣትላንቲካዊ ውቅያኖስ ዘራኽብ ምብራቓዊ ገማግም ክፍለ ሃገር ፍሎሪዳን እዩ ዘምርሕ ዘሎ። እቲ ህቦብላዊ ማዕበል ብዝፈጠሮ ስግኣት፣ ልዕሊ 18 ሚልዮን ነበርቲ ገማግም ኣትላንቲካዊ ውቅያኖስ ቅድመ ምድላዋት ክገብሩ ትእዛዝ ተመሓላሊፉ ኣሎ። ኣብ 2019 ኣብ ምብራቓዊ ወሰናስን ፍሎሪዳ ዘጋጠመ ህቦብላዊ ማዕበል ዶርያን ናይ ዘውረዶ ዕንወት ስምብራት ገና ከም ዘይሃሰሰ እዮም ሰብ መዚ ሲቪላዊ ድሕነት ፍሎሪዳ ዝሕብሩ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኣብ ንኡስ ዞባ ባጽዕ ሽማግለታት ኮም ዝሰረቱ መደባት ተሃድሶን ልምዓትን ቆይመን። ኣብ ሆስፒታል ኦሮታ ኣገልግሎት ክፍሊ ጽዑቕ ክትትል ናጽላታት ንምምዕባል ዝምስገን ስራሕ ይሰላሰል ኣሎ። ኣብ መሰልጠኒ ማእከል ሓይልታት ፖሊስን ጸጥታን ደቀምሓረ ብምሕደራ ዝሰልጠኑ ኣባላት ፖሊስ ተመሪቖም። መንግስቲ ኡጋንዳ መልከፍቲ ኢቦላ ንምቁጽጻር ንናይ ዓመተ ትምህርቲ ግዜ ብክልተ ሳምንታት ኣሕጺርዎ። ኣብ ግሪክ ተኸሲቱ ንዘሎ መጠን ዝቕባበ ዝዳረግ ወሰኽ ደሞዝ ክግበር ዝጽውዕ ስራሕ ናይ ምቁራጽ ኣድማ ተኻይዱ። ህንዲ ካብ ሩስያ እትገብሮ ሸመተ ነዳዲ ከም እትቕጽሎ ኣፍሊጣ። ናይዚ ሰዓት ዜና ኣብዚ ይዛዘም። ምስ ተረፉ መደባት ኤር ቲቪ ንሓድገኩም። ብወገና ርሑስ ምሸት።